ኣብ ዞባ ሰሜናዊ ቀይሕ ባሕሪ ተረኪና ኣብ ትርከብ ኮሌጅ ስነ ፍልጠት ቴክኖሎጂ ባሕሪ ሰለስተ ዓበይቲ ዓውድታት ትምህርቲ ኣለዋ። ምህንድስና ባሕሪ፣ ባሕራዊ መግብን ህይወታዊ ምዕባለን፣ ባሕራዊ ስነ ፍልጠታዊ መግቢ ብዝብል ድማ ይፍለጣ። ንሎሚ ኣብ ንኡስ መደብ መቓልሕ መንእሰይ ኣብ ሓንቲ ካብዘን ዓውድታት ትምህርቲ እትምሃር ሃብሮም መንእሰይ ክነላልየኩም። ተምሃሪት ዮርዳኖስ ኣበበ ኣብ ኮሌጅ ስነ ፍልጠት ቴክኖሎጂ ባሕሪ ምጽዋዕ ኣብ ዓውዲ ምህንድስና ባሕሪ ትምህርታ ትከታተል ዘላ ተምሃሪት እያ። ዮርዳኖስ ኣብዚ ኮሌጅ ካብ ትጽንበር ኣትሒዛ ክሳብ እዚ እዋን እዚ ደረጃ ብቕዓት ትምህርታ ከይነከየት ትጓዓዝ ዘላ ኣብነታዊት መንእሰይ እያ። ማሪን ኢንጂነሪንግ ምስቲ ኢንጂን ናይታ መርከብ ኣሰራርሕኡን ፕላስ ዝኾነ ፌይለር ምስ ዘጋጥሞ ከዓኒ መንቴናንስ ከመይ ጌርካ ትገብረሉ። ብሓፈሻ እቲ ወርኪንግ ኦፐሬሽን ኣብታ ኢንሳይድ ናይቲ ሺፕ ዘሎ ኩሉ ማለት እዩ ዘጠቓልል። እዚ ሕጂ በጺሓቶ ዘላ ደረጃ ትምህርቲ ሰረት ዝኾና ናይ ትምህርቲ መሳልል ካብ ንእስነታ እዩ ዝጅምር። ኣብ መባእታ ብዙሕ ክሳይ ኣይነበረንን። ብዙሕ ኣብ ትምህርትስ ብዙሕ ንፍዕቲ ኣይነበርኩን። ኣብ ትምህርቲ ዝያዳ ኣብ ጁኒየር ካብ ሻምናይ ክፍሊ እየ ጀሚረ። ኣብ ሃይ ስኩል ድማ ከምኡ እንዳበልኩ ድማ ቀጺለ ናብዚ ደረጃ እዚ ዘለኹዎ በጺሐ። ዮርዳኖስ ኣብ ትምህርታ ሓይላ ንክትወጽእ ደገፍ ዝገበሩላ እቶም ብንእሽቶኣ እንከላ ኣብ ከባቢኣ እትዕዘቦም ዝነበረት ብሉጻትን ዕዉታትን ሰባት ሓያል ጽልዋ ከም ዝገበሩላ፣ ከምኡ እውን ኣብ ርእሲ እቲ ናታ ሓያል ድሌት ትምህርቲ ሓገዝ ወለዳ እውን ከም ዘይተፈለያ ትዝክር። በዚ ምኽንያት ድማ እያ ኣብ ትምህርታ ምስቶም ብሉጻት ተምሃሮ ክትስራዕ ክኢላ። ትምህርቲ እኳ ከምዚ ወለደይ ብዙሕ ናይ ትምህርቲ ዕድል ስለ ዘይረኸቡ ኩሎም እዮም ክልቲኦም እዮም ዝደፋፍኡኒ ማለት ኣቦይን ኣደይን እዮም ንትምህርቲ ዝደፋፍኡኒ። ስፔሻሊ ከዓኒ እቶም ምዕባይ ኣሕዋተይ ኩሎም ምሁራት ስለ ዝኾኑ ንሶም ከዓ ዝያዳ ንዓይ ሞቲቬት ይገብሩኒ ማለት እዩ እዚ ንክመሃር። ዝተፈላለዩ ተምሃሮ ኣብ ናይ ትምህርቲ እዋናት ዝጥቀምሉ ዝተፈላለዩ ሜላ ኣጸናንዓ ኣለዎም። ተምሃሪት ዮርዳኖስ እውን ዝተፈላለዩ ሜላ ኣጸናንዓ ከም ትጥቀም ትገልጽ። ኣገባብ ኣጸናንዓ እኮ እቲ ድሕሪ እቲ መምህር ካብታ ክላስ እቲ መምህር ገሊጽዋ ምስ ወጸ፣ ድሕሪ ክላስ ምስ ወዳእካ ምስ ገለ ብጾትካ ኮይንካ ማለት እዩ ዲስካስ ገለ ትገብር። ብድሕሪኡ ድማ ናይ ኣጋኣ ምሸት ወይ ገለ ተመሊስካ ኣብ ላይብረሪ ዲስካስ ገለ እዩ ዝበዝሕ ሰብ ብዲስካስ እዩ ነይሩ እቲ መጽናዕቲ ናተይ ድማ ማለት እዩ። ስቲል ድማ ከምኡ እዩ ዘሎ። ኣብ ሳዋ ኦልሞስት መጽናዕቲ ናይ ውልቀይ እዩ ነይሩ እየ ክብል ድኽእል። ብውልቀይ ነይሩ እቲ መጽናዕቲ። ኣብዚ ግን ከምዚ ዲስካሽን ብክላስ ኮይንካ ኣሎ፣ ብግሩፕ ኮይንካ ኣሎ፣ ፕላስ በይንኻ ኮይንካ ከዓኒ ተጽንዓሉ ኣሎ። ዝበዝሕ ግን እቲ ናይ ዲስካሽን እዩ፣ እሱ እዩ ክሳይ ዘለዎ ማለት እዩ። ዮርዳኖስ ንፍዕቲ ተምሃሪት እያ። ዝያዳ እቲ ሌላ ካብ ማይ ነፍሒ ሓደ ዓመት ተማሂርና፣ ናይ ፍሬሽ ተማሂርና ምስ መጻና ካልኣይ ዓመት ኣብዚ ጀሚርና። ክሳብ ሕጂ ከኣ ራብዓይ ዓመት በጺሕና ኣለና፣ ብሓንሳብ ንኸይድ ኣለና። ትምህርታ ብጣዕሚ ግድስቲ እያ። ዝኾነ ከኣ ዲስካስ ንገብር፣ ዝያዳ እሳ ተረድኣና እያ። ብጣዕሚ ንፍዕቲ ተምሃሪት እያ። ብሓንሳብ ኢና ንጽንዕ፣ ሓንሳብ ሓንሳብ ኣብቲ ላይብረሪ። መብዛሕትኡ ግዜስ ካብቲ ክላስ ናብቲ ላይብረሪ ኢና መብዛሕትኡ ግዜ ንራኸብ ምስኣ። ማለት ድሕሪ ክላስ ኣብቲ ክላስ ውጽእ ኢልካ ኣብቲ ኮንዲሽነር ገለ ስለ ዘለዎ ላይብረሪ መድሓንቲ ትሕግዘና እያ። ዮርዳኖስ ኣብ ኮሌጅ ኢንስቲትዩት ቴክኖሎጂ ኤርትራ ንሓደ ዓመት ድሕሪ ምምሃር ናብ ኮሌጅ ስነ ፍልጠት ቴክኖሎጂ ባሕሪ ኣምሪሓ። ካብዘን ሰለስተ ዓበይቲ ዓውድታት ትምህርቲ ነዚ ሕጂ ትመሃረሉ ዘላ ዓውዲ ትምህርቲ ምህንድስና ባሕሪ ዝመረጸትሉ ምኽንያት እውን ኣለዋ። ኢንጂነሪንግ ንኽኣቱ እዩ ድሌት ነይሩኒ። ኢንጂነር ንክኸውንሲ ደስ ይብለኒ ነይሩ። ዝያዳ ግን ኣብ ማይ ነፍሒ ምስ ኣተኹ ማለት እዩ ናብዚ ማሪን ኢንጂነሪንግ ንኽመርጽ ዝደረኸኒ ነገር እንታይ፣ ከምዚ ኣብ ዓለምና እንተርኢና ብዙሓት ኣዋልድ ካፒተን ወይ ድማ ቺፍ ኢንጂነርስ የብልናን። ኣነ ከዓኒ ተማሂረ ብማሪን ኢንጂነሪንግ ወዲኤሲ ነቲ ዋሕዲ ናይ ደቂ ኣንስትዮ ንዕኡ ዘሎስ እዚ ከባዝሖ ፕላስ ንሃገረይ ከኣ ከም ቀዳመይቲ ቺፍ ኢንጂነር ኮይነ ከጸውዓ ይደሊ ማለት እዩ። ተምሃራይ እንከለኹ፣ ኢቭን ኣነ ሓምሻይ ዓመት እንከለኹ፣ እሳ ሰከንድ የር ኣብ ዝነበረትሉ፣ ካብ ሽዑ እንድየ ዝፈልጣ። ካብ ሽዑ ትሒዛ ንሕና ሲኒየር ስለ ዝነበርና፣ ሕቶታት ብዙሕ ትሓትት ነይራ። ኣሲ ጻዕሪ ነይርዋ፣ ተገዳስነት ኣለዋ። ዋይል ሕጂ ኣብዚ መምህራ ምስ ኮንኩ ኸኣ፣ ዝሓለፈ ሰሚስተር እውን ምሂርያ ነይረ። ዳርጋ ካብቶም ዝለዓለ ስኮር ዝገበረት ተምሃሪት እውን ንሳ እያ። ሕጂ እዚ ዘርእየካ እንታይ እዩ? ናታ ተገዳስነትን ዝያዳ ሓይላን ማለት እዩ። ገለ ገለ ሰባት ነዚ ዮርዳኖስ ትመሃረሉ ዘላ ዓውዲ ከም ደቂ ተባዕትዮ ጥራይ ክዕመም ዘለዎ ገይሮም ይገልጽዎ እዮም። እቲ ምኽንያት ንደቂ ኣንስትዮ ክኸብደን እዩ ወይ ክጽግመን እዩ ካብ ዝብል መረዳእታ ዝነቅል እዩ። ዮርዳኖስ ግን ነዚ ጌጋ ምዃኑ ብምግላጽ ካልኦት ደቂ ኣንስትዮ እውን ክጽንበርኦ ከም ዘለወን ትላቦ። ናተይ ከም ብዲፓርትመንተይ መጽየ ማለት እዩ፣ ማሪን ኢንጂነሪንግ ኣይመርጾን እየን ኣዋልድ ማለት እዩ። ኣዋልድ ከዓ ብኸመይ እየን ዘይመርጽኦ? ዝበዝሕ ምስ ኢንጂን ስለ ዝተሓሓዝ ማለት እዩ። እሲ ንወዲ ንጓል ኢሉ ዝተፈለየ ስራሕሲ የለን እየ ዝብል ማለት እዩ። ማዕረ ማዕሪኦም ሲ ንሰጉም እየ ክብለን ድደሊ፣ ብፍላይ ነተን ኣብታ ዲፓርትመንተይ፣ ነቲ ዲፓርትመንተይ ክመርጻ ዝደልያ ኣዋልድ ወይ ዘይመርጾ ኣዋልድ ማለት እዩ። ኣብ መወዳእታ ተምሃሪት ዮርዳኖስ ኣበበ ናይ መጻኢ መደባታ ብምጥቃስ እያ ተሰናቢታትና። ንሕና እውን ኣብ ኩሉ ጉዕዞኣ ዓወት ብምምናይ ተሰናቢትናያ። ካብዚ ማሪን ኢንጂነሪንግ ወዲኤስ ንእሽተይ ትምህርቲ ወሲኸ ኣነ ቺፍ ኢንጂነር ኦር ካፒተን። ኣነ እኳ ክብላ ዝደሊ፣ ከምዚ ነዚ ኮሌጅ ብዙሕ ሰብ ኣብ ባጽዕ ተደኪኑ ብምህላው ይፈርሆ ገለ እዩ፣ ብካብዚ ሃሩር ገለ ገለ ይፈርሆ እዩ። እዚ ግን ኣዳፕት ንክትገብሮ ነዚ ናይ ሰለስተ መዓልቲ ጥራይ እየን ዘድልያኻ ማለት እዩ። ኣክቹዋሊ እቲ ዲፓርትመንታት ውሒዱ ክኸውን ይኽእል እንድዩ፣ ምስቲ ናይቲ ሪሶርስ ናይዚ ባሕርን ዘሎ ውሒዱ ክኸውን ይኽእል እዩ። ብዙሕ ዲፓርትመንታት ክኾና ይግብአን፣ ውሕዳት ኣለዋ፣ ግን ውሕዳትን ጽፉፋትን ቱ ዘ ፖይንት ናይቲ ባሕሪ ዘጽንዓን እየን ከኣ ነዚአን ዲፓርትመንታት ኣለዋ። ስለዚስ ከምዚ ሰብ ብዙሕ ኣፍልጦ የብሉን። ሕጂ ቆቁሩብ ከማን ይሓይሽ ኣብዚ ናይ ማሪን ኣፍልጦ ገይሩ እቲ ሰብ ናብዚ ይመጽእ ኣሎ እምበር ብዙሕ ኣፍልጦ ኣይነበሮን። ሕጂ ኣነ ነዚ ናይ ባሕርና ብዙሕ ነገር፣ ብዙሕ ሪሶርስስ ዘሎ ንዑ ሰርች ንክንገብር፣ ፕላስ ብዙሓት መራኽብ ኣለዋና ከዓኒ ከም ማሪን ኢንጂነር ኣነ ማለት እዩ። ክንዐን ከዓ ክንጥቀመለን ከነስርሐን ከዓኒ ይላቦ ማለት እዩ። ማእገር ብመንእሰያት ናብ መንእሰያት። ምንጪ ፍልጠትን ዕቃበ ክብርታትን ሞዴል ንዝኾኑ መንእሰያት ዘተባብዕ ማእገር። ሓደ ካብቲኦም ነድንቖም፣ ካብቲኦም ኣብነታውያን ተምሃሮ ንብሎም። ንዓኻ ከምኡ ክትከውን ይድርኸካ፣ እንደገና ነቶም ንኣሽቱ ከዓ ከምኡ ዓይነት ኣብነት ክኸውን ይዳፍኣካ እዩ። ሰብ መጀመርታ ፈቲኑ ኣበላሽዩ ከም ድኽእል። ኣነ እዚኣ ክገብረ እንታይ ኢልካ ርእሲ ምእትማን ጥራሕ እዩ ካብ ኩሉ። ሰነዳታ ኣሳእል ፈቲሹ ዝሓቐፎ ታሪኽ ዝብርብር መደብ ትረኻ ውርሻ ባህሊ ያታን ክብርታትን ዘሰጋግር። ጭርሖ ህዝባዊ ግንባር ጥብ ትብል ደም ትተዓቀብ ካብ ዝብል። ደሃይ ንጥፈታት ኮለጃት ኤርትራ። ስድራና ንመንግስትና በቲ ዝተምሃርናዮ እንዳገልገልና ክንሰርሕ። ኩሉ ግዜ ኣብ ህይወትና ከምዚ ክስታይ ኢድና ክንህብ የብልና ማለት እዩ። ህዝቢ ኣሎ፣ ስድራ ኣሎ፣ ኩሉ ስለ ዘሎ ከዓ ኣብዚ ዓወት እዚ ክንበፅሕ ክኢልና ማለት እዩ። ቴክ ኢንሳይት ኤርትሪያ፣ ሕቶታት፣ ኣስተምህሮን ዜናታት ቴክኖሎጂ ሓበሬታ። ተመስጦ መንእሰያት ኣብ ናይ ውሽጥን ደገን ፊልምታት ዘርዊ ትንታነ። Time left on Johnny Depp, and Johnny wanted to do something else, and we thought, "Hey, well, let's get that dream shot we had, you know, getting a shot of Johnny driving away down the road." ተሳትፎኹም ኣብዛ መደብ ዘዕዝዝ ሽልማት ማእገር ዘዕትር ፍሉይ መደብ መልሲ ኣብ መስመር፣ ኩሉ ኣብ መደብ ማእገር ሰሙናዊ ኣብ ሰዓት እዚ።